ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም ክዕመጻ እንተለዋ ዘን ትሕቲ 13 ዕድመ ህጻውንቲ ዕሸላት። ሲጋራ ካብ ዝሓድጎ 3 ወርሒ ገይረ። ጸገም እዛ ዘለኺ እያ ቀጽሊ። ቅሳነት ኢለኪ ኣለኹ ዝሓፍተይ። ያው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ መጀመርያ እንቋዕ ደሓን መጻኹም፣ ዌልካም እናበልኩ እየ። ብምቕጻል ኣብ ናብ ዝሓለፈ ቪድዮና ሓደ ኮመንት ኣትዩኒ፣ እሱ ከም በልኹም እሞ ካብኡ ናብ ቪድዮና ክንኣቱ ኢና። እሺ ኣሕዋት፣ እዚ ኮመንት እንታይ ኢሉ ይብል? ጌቾ ማንያ ኢሉ ይብል መስለኒ። መን እዩ ከማይ ናይኻ ቪድዮ ቅድሚ ምርኣዩ ላይክ ዝገብር? ኣሕዋት፣ እዛ ኮመንት እዚኣ ምስ ኣንበብኩ፣ እመኑ ኣይትእመኑ፣ ምስ ጫማ እየ ሓዲረ። እንዲሁም ክልተ ጫማ ይደራሪበ ማለት እዩ። ብቻ እዛ ኮመንት እዚኣ ዝጸሓፍካለይ ሓወይ ብጣዕሚ እየ ለመስግነካ፣ ብጣዕሚ ማለት ዓብዪ ነገር እዩ። ቅድሚ ናተይ ቪድዮ ምርኣይኩም ላይክ ምግባር ማለት ኣሚንኩምለይ ኢኹም ማለት እዩ። እዚ ቪድዮ እዚ ጽቡቕ ክኸውን እዩ፣ ካባኻ ንጽበዮ ጽቡቕ እዩ ማለት እዩ። ስለዚ ንኩላትኩም ቪድዮ ኮፍ ኢልኩም ትርእይዎ መጀመርያ ካብ ልበይ የመስግነኩም ይደሊ። ብምቕጻል ኣቱም ላይክ ትገብሩ፣ ኮመንት ትጽሕፉ ሰባት ድማ ኣቱም ክትተባብዑ ትደልዩ ሰባት ስለ ዝኾንኩም ንዓኻትኩም ድማ ዝበለጸ ፍቕርን ክብርን ኣለኒ። ትፈልጡ ኢኹም መን ምዃንኩም። ምኽንያቱ ላይክ ትገብሩ ፍሉጣት ኢኹም፣ ኮመንት ትጽሕፉ ፍሉጣት ኢኹም። ብቻ ፈጣሪ ይኽብረለይ ክብለኩም ይደሊ ንኩላትኩም። ሕዚ ናብ ቪድዮና ክንኣቱ ኢና ኣሕዋት። ቅድሚ ናብ ቪድዮና ምእታውና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ናብ 10,000 ንገብሮ ዘለና ጉዕዞ ነቀላጥፎ እስቲ። ብምቕጻል ኣሕዋት ላይክ ከይገበርኩም ትርእዩ ሰባት ተሃሊኹም በይዛኹም፣ በይዛኹም ላይክ ብምግባር ነዛ ቪድዮ እዚኣ ናብ ብዙሓት ሰባት ንክበጽሕ ንግበራ። ሕዚ ናብ ቪድዮና ክንኣቱ ኢና። እሽካዕ መጨረሻ ቪድዮና ምሳይ ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እስከ ቪድዮና መጀመሪ ክኾነና ብዛ ቪድዮ እዚኣ ከጀመረኩም ተዓገሱ ግን። ኣፍሪካ ዋየ ጉድ፣ ክሳብ መወዳእታ ረኣይዎ ንርኢ ኢና። ኣብ ምንታይ ክፍለ ዓለም ትርከብ? መን መን? ኣፍሪካ ኣብ ምንታይ ክፍለ ዓለም ትርከብ? ኣፍሪካ ኣብ ምንታይ ክፍለ ዓለም ትርከብ? እሺ። ኣፍሪካ ኣብ ምንታይ ክፍለ ዓለም ትርከብ? ወይለይ ማርያም፣ ሎማዓንቲ ቀለል ዝበለ ሕቶ እዩ እኒኦ። ብጣዕሚ፣ ብጣዕሚ ዝሓፍተይ። እሺ፣ ሞክሪ። ድገመለይ። አ? ቀሊል ኢልካስ ድገመለይ ዝሓፍተይ። ኣፍሪካ ኣብ ምንታይ ክፍለ ዓለም ትርከብ? ኣፍሪካ ኣብ ምንታይ ክፍለ ዓለም ትርከብ? እዋ፣ ኣፍጥንዮ። ኢትዮጵያ ዶ? በስመ ኣብ ወመንፈስ ቅዱስ። በስመ ኣብ እንታይ እዩ? በስመ ኣብ እንታይ? እንታይ ዓይነት ፍልጠት እዩ እዚ? ኣብ ኢትዮጵያ። ሞክሪ እስቲ ካልእ ዓዲ ርከብኪ። ትግራይ። ገደደ። ዋየ፣ ዋየ። ዝሓፍተይ ማለት ኩላና፣ ኩላና ኣብዚ ንርኢ ዘለና ሰባት ኣዋፂና ነምህራ። ማለት ትምህርቲ ንእሽቶ ቀሪ ኣሎ እሞ ካሊእ እዩ። ፈራሕ ኣፍቃሪ። እሺ። ሄሎ። ሄሎ። ብጣዕሚ እየ ዝፈትየኪ፣ ብጣዕሚ እየ ዘፍቅረኪ፣ ወለላይ ዝያዳ ዓለመይ፣ ኩሉ ነገር ኢኺ። ኣነ ብስሩ ተረጋጋዕ፣ ብጣዕሚ፣ ኖ። ብጣዕሚ እየ ዝፈትየኪ፣ ብጣዕሚ እየ ኣፍቂረኪ። ካብ በቃ ካብ ዛረኣኹ መዓልቲ ጀሚረ ብስሩ ካብ ዓይነይ ካብ ልበይ ክትጠፍኢ ኢኺ ኣለኺ። ብጀካኺ ብስሩ ምብላዕ ምስታይ እዩ ኣውዩኒ ብስሩ። ዋይ። ምግቢ ዝበሃል ምርኣይ ኣውዩኒ ብስሩ። ብጣዕሚ እየ ዘፍቅረኪ ዝያዳ ዓለመይ፣ ኩሉ ነገረይ፣ ህይወተይ። ብሮ ተረጋጋዕ፣ ኖ፣ ኖ፣ በዚሕና። ኣይኸኣልናካይ። እና ተረድእለይ፣ ብጣዕሚ፣ ብጣዕሚ፣ ብጣዕሚ እየ ዘፍቅረኪ። ካብኡ ሕዚ መልሲ ከይጽበ ኣለኹ። ቻው። ወዲኻ? ቀሊል ድዩ ልምጥያቕ? ወያ! ዝሓወይ፣ ዝበልካዮ ኣይኳንዶሳ ኣሕናለ ኣይሰማዕናካይ። መጀመርያ ነገር። ብምቕጻል ናዛ ሓፍትና መልሲ ክንሰምዕ እንደሊ ኢና። እሺ ኢላትካ ዶ እምቢ ኢላትካ? እሺ ኣሕዋት፣ ኣብዚኣ ኢና ቪድዮ ጋብዘኩም፣ ማለት ሼር እዩ ተገይርለይ። ዋላ ዋላ ኢለ ይተረድአኒ ግን ቪድዮ ኣነ ንርኢ እስቲ። ሓደ ወዲ ውቕሮ ኣዎ። ልመንበይቱ። ኣባየ፣ ኣባየይ። ኣሃ። ኣቤት ወደይ። ኩርምትስ እኒአኪ ዶ የብልክን? ኣይ፣ ናይ ወደይ ነገር። ንስኻ ትትውለድ ልተወደአ ኢላታ። ኣዋ። እንክበል እዘን ቃል ሓልዊ። ዳቦ መልኣኩ በፂሐ ክምለስ እየ። ኣሃ። ተወዲኡ? ኣሕዋት፣ ኩሉ ነገር እሞ ንሕደጎ። መን ድዩ ልሕዝነኒ መሲልኩም? እዚ ወዲ እዚ ክርኢ ኢሎምሲ ካርድ ልሉ። ብዙሓት ሰባት ብዕድመ ንእሽቶ እየ ዝመስሎም። እሺ። ንእሽቶ እኮ ኣይኮንኩን። እሺ። ንእሽቶ ማ ኣይኮንኩን። ክንደይ ቆጺርና? ምግማት ይከኣል ድዩ? እዋ። ክትግምት ትኽእል ዶ? ኣነ ድየ ግምት? ኣሕዋት፣ ናዛ ሓፍትና እዚኣ ዕድመ ገምቱ እስቲ ባዕልኩም። ንረኣያ። ሴት በቃ ብትኾን ይኽበ። ኣነ እኮ እስቲ። ክንደይ ኢና እሞ እዚኣ? 23 ወይ 22? ግምት እዩ ኣሕዋት። ግማት የለኹና። 23? ኦ፣ 23 እዮም፣ እንታይ? ችግር የብሉን። ዶ፣ ኣይ፣ ማለት ብዙሓት ደቂ ኣንስትዮ ዕድመ ምንጋር ገለ ይኸብደን እዩ ይመስለኒ። ከምኡ ይበሃል። ኣነ ይኸብደኒ ሓቂ። ዕድመይ። ጸገም የብሉን። ጸገም ክንደይ ጌርና? የብሉን፣ በቃ ደስ። 24 ገይረ ኣለኹ። ዋው፣ ዋው፣ ዋው። ኧረ ኣሕዋት፣ ገለ ነገር ሸልሙኒ። ማርያምን፣ እንታይ ዓይነት፣ ካበይ የምጽእዮ እዚ? በቃ። ብጣዕሚ ሓጎስ ሮማይ። ብዙሓት ተጋግዮም ኣሎ ማለት እዩ። እወ፣ መብዛሕትኡ 19፣ 20 ዶ ጌርኪ ገለ ይብሉ ነይሮም። ኣይ። ግን 24 ገይረ። ካብ ምንታይ ዝተልዓለ እዩ ግን ከምኡ ዝብሉ ዘለዉ? በቃ እንድዒ ገፀይ ንእሽተይ ይመስለኒ ይኸውን። እወ ዶ? ብዙሓት ተጋግዮም፣ ኣነ ግን ኣይተጋገኹን። ሰውነተይ እውን ደቃቕ ስለ ዝኾንኩ ብኸምኡ እዮም ዝኾኑ። ኦኬ፣ ሰውነት እውን ይውስን እዩ ማለት እዩ። እወ፣ ግዴታ። ሰውነትማ ግዴታ እዩ እምበር ይውስን እዩ። ኦኬ፣ ትኽክል። ኦኬ፣ ብጣዕሚ ደስ በሃላይ። ብዙሓት ኣብ ርእይቶ መውሃቢ ስለ ዝርእየ ንእሽተይ ቆልዓ እያ እኒኣ። እወ፣ ንእሽተይ እዮም ዝብሉኒ። ከምቲ ዕድመኣ ኣክት ዘይትገብር ኢሎም እውን ዝህብሉ ክስታያት ኣሎ። እወ፣ ዓባይ ኢኺ ገለ ከምኡ ዝብሉኒ እኒአው። ዓባይ ኢኺ ዝብሉ እውን ኣለዉ። እወ፣ ርግእ ኢልኪ ስርሒ፣ ኣይትቕለሊ። ከምኡ ዝብሉኒ እኒአው እዮም ግን። እሺ ኣሕዋት፣ ማለት ነዛ ሓፍትና ብዙሓት ሰባት እዮም ንእሽተይ ኢኺ፣ ቆልዓ ትመስሊ፣ 18 ዓመት ክትመስሊ ገለ ኢሎም ይግምትዋ ነይሮም። ኣብ ሰዓት ኣይህበይ ኣነ ግን ማለት 23 ኢለ ገሚተያ፣ ሓፍትና 24 ኮይና ጸኒሓ። ብቻ ኣሕዋት ነዛ ሓፍትና ነመስግና፣ እሱ ድማ ዕድመኣ ድፍር ኢላ ስለ ዝነገረትና ማለት እዩ። የቐንየልና ሓፍተይ። ገዝሚ፣ እሺ። ቀልጥፍ ቀልጥፍ እንተ መዓርኪ መርዓውቲ ተን ተኸረናየን ሱፍ ምለስወን ወሎ። እዋ፣ እንታይ ኮይንካ? እቲ ሽምግልና እውን ተሪፉ እዩ ዘሎ። እንታይ ኮይኑ ተሪፉ እቲ ሽምግልና ደኣ? ወይለከ፣ ኣነ ንወርቃን ጨርቃ ዝኸውን 1 ሚልዮን የለኒ እንዳበልኩ ይጭነቕ። እዋ። እቲ ዓሻ ኣቦኣ ግን ኣነ ጓለይ ማይ ሓፂበ እየ ዝህበካ ገዝሚ ዝበሃል የብለይን ይብለኒ። ኣነ ኸ ብበረኪና ድየ ተሓፂበ? እዋ፣ ከምኡ ኢልካ? ሓወይ። ናታ እምበር ይገድድ። መምለሲ ገዝሚ ዘይብላ ንመርዓ ንመርዓ እንዳበለት ሕምስ ዘበለህኒ። ወንጫር ቆርጫጭ። ዝሮ ዝሮ ተሪፈያ እምበር ኣይተረፈህንን። ሓሰኻ ደንበ ናብ ዝለምለመ እዩ። ናብ ዝለምለመት ክንከይድ። ሓማድ። ዝሓወይ፣ እዛ ዝበልካያ ጓል እንኳዕ ቀረየትካ። ወንጫር፣ ቆርጫጭ፣ ሓማድ። እንታይ ትኾን እዚኣ? እንታይ ትኾን? ማለት ዋላ ትግዘምካሳ ብዙሕ ኣይዋፀካይ። ኣሕዋት፣ ቅሳነት እንታይ እዩ ተኢልኩምኒ፣ መግለፂኡ እዚ እየ ክብለኩም። ቅሳነት። ኣሕዋት፣ ኣብዛ ሓፍትና እንታይ ድዩ ተዓዚበ መሲልኩም? ሰብ እንታይ ይብለኒ ዝበሃል ነገር ካብ ኣእምሮኣ ምጾም እያ ኣውፂኣቶ። ተወዲኣ። ንዕኡ ድማ ትሪእዋ ኣለኹም ሕጉስቲ ብህይወታ። ሰብ እንታይ ክብለኒ፣ እዚ ከይብለኒ እናበልና ንጭነቕ ሰባት ግን ትሪኡ ኣለኹም። ስለዚ ማለት እዩ፣ ዝሓፍተይ ሕዚ እውን ማንም ሰብ እንታይ ይብለኒ ኢልኺ ከይትሓስቢ። ሰብ ናይ ባዕሉ ችግር እኒኦ፣ ናይ ባዕሉ መጀመርያ ይፍታሕ። እሺ? ንስኺ ግን ብዛ ለለኺ እያ ቀፅሊ። ቅሳነት ኢለኪ ኣለኹ ዝሓፍተይ። መን እዩ ንፉዕ ሓሳዊ? ወዲ ዋላስ ጓል? መን እዩ ንፉዕ ሓሳዊ? ወዲ ድዩ ዋላ ጓል ዝብል ሕቶ መፂኡ። ጓል። ወዲ እንድሕር ሓስዩ ሰበይቲ ወይ ኣፍቃሪቱ ክትፈልጦ ዘሎ ተኽእሎ 90 ሚእታዊት እዩ። 10 ሚእታዊት ጥራይ ከሽክዓ ዝኽእል። ንምንታይ ቀልጢፉ ዝርከብ? መጀመርያ ካልኩሌት ገይሩ ኣይሕሱን። ካልኣይ ከዓ ዝሓስቦ ይርስዑ እዩ። ኣበይ ማሴኻ ኢላ እንድሕር ሓይታትኒ፣ ኩዕሶ ክርኢ ማሴ ምስ ኣዕሩኽተይ ኢለ ክብላ ክእል እዩ። ኢሉ ጥራይ ዝሓስብ። ኣብ ኩዕሶ ክርኢ ከ ማሴ ናብ ኣዕሩኽቱ ክትድውል ከም ትኽእል ይርስዑ እዩ። ኣብ ግምት ኣይትወን። ኣብ ጉግል ሰርች ክትብል ከም ትኽእል ኣብ ግምት ኣይትወን እዩ። ዋላ እቲ ሽዑ መዓልቲ ኩዕሶ ዘይነበረ ክኸውን ይኽእል። ድሕሪ ሳልስቲ ብቐዳይ ዳቤራ ማሴኻ እንተኢላቶ ከዓኒ ካልእ ክብላ ክእል እዩ። ርስዕዎ ማለት እዩ። እቲ ምንታይ ካልኩሌት ገይሩ ስለ ዘይሕሱ። ጓል ግን ድሕሪ ሓስያ ክትፈልጣ ዘሎ ተኽእሎ 10 ሚእታዊት ጥራይ። 90 ሚእታዊት ተሽክዓካ ትኽእል እያ። ንምንታይ እያ 90 ሚእታዊት ተሽክዓካ? መጀመርያ ካልኩሌት ገይራ እያ ትሕሱ። ዋላ ድሕሪ ዓመት ተሓቲትካ ኢኻ ኣይትርስዖን። ትምህርተን ድማ ካልኩሌት ከይገብራ ማለት ሕሾት ንሕሾት ካልኩሌት። እታ ዝሓሰወታ ንዓ እያ ክትደግመልካ ትኽእል። ክትፈልጣ ዘሎ ተኽእሎ በቃ ብጣዕሚ እዩ፣ ብጣዕሚ እዩ ጸቢብ። ኢኑ ከምዚ ኢሉ እንድሕር ሓቲቱኒ ከምዚ ኢለ ክምልሰሉ እየ፣ ከምዚ ተኢሉኒ ከምዚ ክብሎ እየ፣ ከምዚ ተኢሉኒ ከምዚ፣ ኩሉ ነቲ ክትሓታ ትኽእል መስቀላዊ ሕቶታት ብምሉኡ መሊሳ እያ ትመጸካ። ስለዚ ክትረኽባ ዘሎ ተኽእሎ ዝተሓተ ይኸውን ማለት እዩ። ደም ወረ ግን ኣወዳት ንሕና ኢና ዝበዝሐ ግዜ ንሕሱ። እሰን ዝበለጸ ሓሶት እየን ዝሕስዋ፣ ንሕና ዝበዝሐ። ከምዚ ክብል ከለኹ ግን 10 ፐርሰንት ጥራይ ስለ ንረኽበን ዘለና። ልዕሌና እኮ ሕስዋ ኮና። ግን ስለ ዘይተረኽባ ሓቂ ይመስለና። ንሕና ስለ ንርከብ ዘለና ብብዝሒ፣ ንሕና ኢና ዝበዝሕ ሓሰውቲ ማለት እዩ። ዝብሎ ዘሎ ሓቂ ድዩ? ኣብ ኮመንት ሴክሽን ጸሓፉለይ። I'm sorry ግን ኣወዳት። ፒስ የላ። ኣሕዋት፣ ኣብዚ ኣወዳት ንሕና ትምህርቲ ካልኩሌት ንገብር፣ ገዛ ክራይ መዓዝ ይበጽሕ ካልኩሌት ንገብር፣ ብዛዕባ ላይፍ ካልኩሌት ንገብር። ኣዋልድ ኣሕዋትና ግን እንታይ ኢለ ክሕሺ ካልኩሌት፣ ከምዚኣ ኢለ ሕሺ ኢሎም መዓንቲ፣ ከምዚኣ ኢለ ተሓቲትኒ፣ ከምዚኣ ኢለ ክምልሰሉ እየ ሕሾት። ግደፋ። እንኳዕ ደስ በለካ በሉኒ። እንኳዕ ደስ በለካ። ንምንታይ? ሲጋራ ካብ ልሓድጎ 3 ወርሒ ገይረ። እና መስተ ቅድሚ 5 ዓመት ሓዲገዮ፣ ሲጋራ ክሓድጎ ብጣዕሚ ሞኪረ፣ ከቢድኒ ነይሩ። ሕዚ ግን 3 ወርሒ ኮይኑ እኒኦ። እና መጀመርያ ክጅምሮ ተለኹ ልምልኦ ኣይመሰለኒ ነይሩ። ግን ሕዚ I'm pretty sure ተመሊሰ ሲጋራ ከም ዘይስሕብ ርግፀኛ እየ። ንዑ እየ እንደገና ምሳኹም ሼር ክገብር ደልየ። ብዙሕ ግዜ ሄልዝ ሞቲቬት ዝገብር ነገራት ሼር ይገብር። ኤቭሪ ታይም ንባዕለይ ቻሌንጅ ዝገብሮ ነገራት እየ ንዓኹም ቻሌንጅ ክትገብሩ ዝነግረኩም ብዙሕ ግዜ። እና I'm really proud of myself። እና ብዙሓት ሰባት ሱሰኛ ያገግማል እንጂ ኣይድንም ዝብሉ ኣበሃህላ እኒኦ። That's not true። ዝኾነ ነገር እንድሕር ትገብሮ ደሊኻ ይግበር እዩ፣ እንድሕር ትሓድጎ ደሊኻ ይሕደግ እዩ፣ እንድሕር ትቕይሮ ደሊኻ ይቕየር እዩ። ዘይቅየር ነገር የለ እዩ። And I don't see me like ናብዙ ናይ ቀደም ሃቢት ተመሊሰ ናይ ቀደም ሰብ ክኾን ኣይፅበይ። Like ኩሉ ግዜ ሓዱሽ ፐርሶናሊቲ፣ ሓዱሽ ሰብ ክኾን እየ ዝፅዕር፣ like ካብ ትማሊ ዝሓሸ ክኾን እየ ዝፅዕር። And ሞቲቬት ክገብረኩም እዚ ኢለ ሓሲበ ሼር ይገብረኩም ኣለኹ። If you're thinking about like I have to stop this፣ ሲጋራ ከቋርፅ ይሓስብ ኣለኹ ኢልኩም ትሓስቡ ተለኹም ወይ መስተ ክሓድጎ ኢልኩም ትሓስቡ ተለኹም፣ like you got this, you can do it, it's possible. I love you. እሺ ኣሕዋት፣ ዝሓውና ምስ ሰማዕናዮ እዩ። መጀመርያ ንዝሓውና እንኳዕ ደስ በለካ። ብምቕፃል መሊኡ የርሕቕካ ካብዚ ሱስ ክብሎ ይደሊ። ካብኡ እንታይ ኢና ንምሃር ኣሕዋት ካብዚ ሓውና ዝበለና? ካብኡ ብምቕፃል ኣሕዋት እንታይ ኢና ንምሃር ካብዚ ሓውና ዝበለና? ሓደ ነገር ሲ ክገብሮ ኢልና ተሓሲብና ብቻ ሕና ንድለ፣ ብቻ ሕና ካብ ሙሉእ ድሌትና ንድለዮ እዚ ነገር እምበይ ካብ ምግባር ሲ ንድሕሪት ኣይንብል። ንኣብነት ኣሕዋት ብዙሕ ተናጊርካ ኣይትበሉኒ እምበይ ዝኾነ ኣብነት ከኩም። ሕዚ ንኣብነት ሲ ንጎ ክለዓል እኒኒ ን10 መዓልቲ ንጎ ክለዓል እኒኒ ኢና ተሓሲብና። ን10 መዓልቲ ንጎ ንለዓል እሞ ካብኡ ድሕሪኡ ዘሎ መዓልትታት እዚ ንጎሆ ምልዓል እንታይ ኮይኑ ዝቐረባና? ፀባይ ኮይኑ ዝቐሪ። ማለት ክነልምዶ ተለና ሰውነትና ሲ ይለምድ እዩ። ስለዚ ኣሕዋት ኩላትኩም ብፍላይ ድማ ኣብ ሱስ ዘለኹም ኣሕዋትና ተሃሊኹም ክትገድፍዎ እንድሕር ትደልዩ ኣለኹም ተሃሊኹም ብቻ ምስ ባዕልኩም ወስኑ፣ ምስ ባዕልኩም ተረዳድኡ እምበይ ከምዚ ሓውና ዝበላ እዩ ኣይምለሲ ኢሉ ወሲኑ እኒኦ። ከምኡ ንስኻትኩም ዶ ትኽእሉ ኢኹም። ብቻ ንልተወሰነ መዓልቲ ዝኾነ ቻሌንጅ ገይርኩም ንባዕልኩም ኣቋርፅዎ እዚ ነገር። ካብኡ ድሕሪኡ ናይኹም ፀባይ ኮይኑ ክተርፍ እዩ እዚ ነገር እሱ። እና ሎሚ ለይባታት መድሓኒቶም። እሺ። መጀመርያ ክትብርላ ኣይሰርቕ ኣለኹ ዶ? ይሰርቕ ኣለኹ እየ። ብሮ ጁባ ተጋጊኻ። ናብ ነፍሲ ጁባ። ከዚኣ መጀመርያ። ኣቕል ኣቢልካ በቃ ተወዲኣ። ኣይሰብ ካብ ዝስርዖ ትፈልጦ ከመይ ትገብር? ሳንቻ ከደኪ። እስቲ። ውይ፣ ውይ። ከመይ ትገብር? ዛማ። ሄሎ። ኣይ ስጋ ማዘር። ኣይ ስጋ ማዘር። ኣይ ስጋ ማዘር። ኣሕዋት፣ ኩላህና ንሰርቁና ሰባት እዚኣ ሂብና ተንሰዶም ነርና እኮ፣ ማለት ሌባ ዝበሃል ነገር እኮ ምጠፍአ ካብዛ ዓዲ። ሄሎ። ትብለኒ ነገር የለን እያ። መኻን ኢኻ ክትብል፣ መኻን ምዃን ከዓ ሕሸኒ እዩ። ካብ ከማኻ ዓይነት ሰብ ዝወልድ ሲ ተመስገን ፈጣሪ። ንዓይ መኻን እንድሕር ገይሩኒ ኮይኑ ተመስገን፣ እንቋዕ መኻን ገበረኒ። ካብ ከማኹም ዓይነት ክወልድ፣ ካብ ከምዚ ሰብ ተጸልሉ፣ ሰብ ክትሃርሙ፣ ሙሉእ መዓልቲ ክትሕስቡ ትውዕሉ፣ መኻን ምዃን ሓይሽ። መኻን ምዃን ደኣ እሞ ፍቓዱ ተኾይኑ ይኹን። ኣነሲ ኣብዚ ማስ ሜድያ ነዊሕ ዓመት ገይረ ኣለኹ። ሰባት ኣሕሪቖምኒ፣ ጸርፊ ኣይጥቀምን እየ። ወላ ብዙሓት ሰባት ንዓይ ክንደይ ዓመታት እናጸረፍኩምን እውን ሸለል ኢለኩም፣ ስርሐይ ዘዋጽኣኒ ጥራይ እየ ዝገብር ማለት እዩ። ግን ገለ ገለ ቪድዮ ክትርኢ እንከለኻ፣ ብፍላይ ገለ ጸርፍታት ትጸርፍዎ ጸርፊሲ ንዓኹም ክምለሰኩም ከም ዝኽእልስ ዋይ እዩ ዘይርድኣኩም። ንኣብነት መኻንሲ ተደጋጋሚ ትጸሓፍ ኣብ ብዙሕ ዝሪኣ ኣብ ኮመንት ገለ እንድያ። ሕጂ መኻን ክትብልዋ ከለኹም ንኣብነት እንዳላክሲ እስኹም ወሊድኩም ዲኹም ወላ ኣይወለድኩምን? ዘይወለድኩም እንተ ደኣ ኮንኩም ንነብስኹም ዝሓዝኩምላ ነገር የብልኩምን። ጽባሕ ንግሆ ውላድ እግዚኣብሄር ክኸልኣኩም ይኽእል እዩ። ውላድ ክትስእኑ ትኽእሉ ኢኹም። ጽባሕ ንግሆ ንነብስኹም ዝሓዝኩምላ የብልኩምን ማለት እዩ። ትኽክል። ወሊድኩም እንተ ኮንኩም ከኣ እሞ በቃ ዝኸፍአ ከምኡ ኢልኩም ከማን ቃላት ክትጥቀሙ ዘይግብኣኩም እዩ። ምኽንያቱ ነቶም ሒዝኩሞም ዘለኹም ቆልዑ እውን ዝሓዝኩምሎም ዋሕስ የብልኩምን። ናይ እግዚኣብሄር እዮም። እስኻ ወሊደ ኢልካ ንዘይወለደት ጓል ኣንስተይቲ እንተ ደኣ መኻን ትብላ ኣለኻ ኮንካ፣ እቶም ቆልዑ ሎሚ ለይቲ ስኢንካዮም ክትሓድር ትኽእል ኢኻ። ጽባሕ ክትስእኖም ትኽእል ኢኻ። ምኽንያቱ ዝሓዝካሎም ውሕስነት የብልካን። ኣምላኽ ሂብካ ኣሎ። እንተ ደኣ በቲ እግዚኣብሄር ዝሃበካ ጸጋ ንኻልኦት ትምካሕ ተኾንካ፣ ኣነ ደኣ ወሊደኒ ትብል ተኾንካ፣ ጽባሕ ንግሆ ንዕኦም እውን ክትስእኖም ትኽእል ኢኻ። ስለዚ ሲ፣ ኦኬ፣ እቲ ኣይትጻረፉ፣ ኣይትጻረፉ ክንደይ ግዜ ረብሪብና ኢና። ግን ካብኡ ናብኡ ገሊኡ ጸርፍስ ንዓኹም ክምለሰኩም ከም ዝኽእል ገለሲ ኣይትረስዑ። ማዕረ ከምኡ ብድዐኛታት ገለሲ ኣይትኹኑ። ንኣብነት ዳህላክ ምሻላ ብፖለቲካ ሕጂ ፍልልይ ኣተሓሳስባ ኣለና። ፖለቲካ ክትዛረብ ከላ ብኡ መልሱላ። ኣብቲ ዝሓለፈ ብዛዕባ እምኒ ደንጎላ ትዛረቦ ዝነበረት ብዙሕ ሰብ ኣይተቐበሎን። ኦኬ፣ ብኡ መልሱላ። ኣይኮነን ጥር ኢልካ ናብቲ መኻን ዶ ናብቲ ገለ ግን፣ ብዝኾነ ማለት ንዓኣ ኢልኩም ዘይኮንኩም፣ ንዓ ኢልኩም ዘይኮንኩም፣ ንኻልእ ሰብ ኢልኩም ዘይኮንኩም፣ ንነብስኹም ክትብሉ በጃኹም ብቓላትኩም ሕማቕ ነገር ኣይትዝሩ። እሺ ኣሕዋት፣ እቲ ካብዚ ምቕጻል ድማ ኣብዚ ማሕበራዊ ሚድያ ዘራራቢ ዝነበረ ዛዕባ ክወስደኩም። እሱ ድማ እንታይ እዩ? ሓደ ወዲ ንክልተ ብዕድመ ትሕቲ ዕድመ ዝኾና ደቂ ኣንስትዮ ደፊሩ፣ ካብኡ ግን ዝተቐጽዖ መቕጻዕቲ ማለት ማእሰርቲ እዩ። ዝተወሰነ ዓመት እዩ ማእሰርቲ ድማ። እስቲ ብዛዕባኡ ዝኾነ ቪድዮ ሪእኩም። ደፊሩ እውን እዩ። ምድፋር ድማ ብዘን ህፃውንቲ እየን ደናግል እየን ነይረን ገና እየን። ዕድመን እውን ነቲ ኩነታቱ ዝበፅሐን ዝፈቅድን ኣይነበረን ማለት እዩ። ስለዚ ክዕመፃ እንተለዋ ዘን ትሕቲ 13 ዕድመ ህፃውንቲ ዕሸላት ከመይ ዓይነት ቃንዛን ከመይ ዓይነት ሰዓትን ከም ዝነበረ ድማ ኩልና ንዝንግዖ ጉዳይ ይኾነን ማለት እዩ። ኩሉ ሰብ ክመሃረሉ ዝግብኦ እዩ። ክልተ ደቂ ኣንስትዮ ትሕቲ 13 ዓመት ደፊሩ 16 ዓመት ፅኑዕ ማእሰርቲ ተፈሪድዎ እዩ ዝብል እቲ መግለፂ ብቴሌቪዥን ትግራይ ዝተዘርግሐ እውን ማለት እዩ። ስለዚ እዚ ድማ ከም ህዝቢ ድማ እዚ እኹል ኣይኮነ፣ እቶም ስድራ እውን እንተኾነ እኹል ኣይኮነን እዮም ኢሎም። ምክንያቱ እዛ ሰብ እዚኣ ህይወታ ሙሉእ 50 ዓመት ክቕመጥ ትኽእል እያ ሓንቲ ህፃን፣ ወይ ከዓ 80 ዓመት ትቕመጥ ትኽእል እያ። ኣብ 80 ዕድመኣ ግን እዚ እናሃስያ ከም ዝነብር ኣብቲ ማሕበራዊ ህይወታ እውን ፅዕንቶ ከም ዘሕደረላ ይፍለጥ ማለት እዩ። ስለዚ እዚ ሰብ እዚ 16 ዓመት ናይ ሓንቲ ህይወት ጥራሕ ከይኮን ድማ ናይ ክልተ ህፃውንቲ ምብልሻው ከይዓቢ 16 ኢልካ እቲ ፍርዲ ድማ ዝያዳ ዝተዛብዐን ሚዛን ናይቲ ፍርዲ ከረጋግፅ ዘይኽእል እዩ ተባሂሉ ድማ ብብዙሓት እናተወቀሰ ይርከብ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ሕዚ ዝረኹም ሰባት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ቀጻሊ ብኻልእ ቪድዮ እስካዕ ንጋነ። ይመችኹም።